ሰላም፣ ከመይ ተምስዩ ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ሰዓት 9 ኣኺሉ ዜናዊ መሰናድኦና ንፍልም ኣለና። ንሎሚ ሰሉስ 15 መጋቢት ምሸት ዝተዳለወ ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ምክትታልኩም እናዓደምኩ ድማ ብቐንዲ ኣርእስቲ ዜና ፍልም። ኣምባሳደር ዮሃንስ ተኽለሚካኤል ምስ ሚኒስተር ጉዳያት ወጻኢ ደቡብ ሱዳን ኣብ ምዕዛዝ ክልተኣዊ ዝምድና ዘትዩ። ኣብ ዞባ ዓንሰባ ዝርከብ ማእከል ምርምር ስነ ሓሸራ ዓበይቲ ስራሓት የሰላስል ኣሎ። ሳዋ ብዙሕ ብልጫታት ከም ዝረኸቡላ ሃገራዊ ግቡኦም ንምፍጻም ካብ ወጻኢ ዝመጹ መንእሰያት ገሊጾም። ኣሜሪካ ንፖሊሲ ሓንቲ ቻይና ከተኽብር መንግስቲ ቻይና ደጊሙ ጸዊዑ። ኣብ ምዕቃብ ስነ ህይወታዊ ብዙሕነት ዘተኮረ ኣህጉራዊ ዋዕላ ብከተማ ጄኔቭ ተኸፊቱ። መንግስቲ እስራኤል ኣብ ልዕሊ ሓያሎ ትካላት ሃገሩ መጥቃዕቲ ሳይበር ከም ተኻየደ ኣፍሊጡ። ኣምባሳደር ዮሃንስ ተኽለሚካኤል ምስ ሚኒስተር ጉዳያት ወጻኢ ደቡብ ሱዳን ኣብ ምዕዛዝ ክልተኣዊ ዝምድናን ዞባዊ ጉዳያትን ዘትዩ። ካብ ኤምባሲ ኤርትራ ኣብ ጁባ ንዝበጽሓና ሓበሬታ ሻም ተወልደ ከቕርቦ እዩ። ኣምባሳደር ኤርትራ ኣብ ሪፐብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ10 መጋቢት ምስ ሚኒስተር ጉዳያት ወጻኢ እታ ሃገር ማይክ ኣዩ ደንግ ተራኺቡ ኣብ ምዕዛዝ ክልተኣዊ ዝምድናን ህልው ኩነታት ዞባናን ብሓፈሻን ዘትዩ። መንግስቲ ኤርትራ ህዝቢ ደቡብ ሱዳን ጸገማቱ ባዕሉ ክፈትሕ ይኽእል እዩ ዝብል ጽኑዕ እምነት ከም ዘለዎ ዘነጸረ ኣምባሳደር ዮሃንስ፣ ዝተበጽሐ ስምምዕ ሰላም ንኽትግበር ናይ ወትሩ ደገፍ ህዝብን መንግስትን ኤርትራ ኣረጋጊጹ። ክልቲኦም ሰበ ስልጣን ብተወሳኺ ንክልቲኡ ህዝብታት ኣብ ዘርብሕ ቁጠባዊ መደባት እውን ተመያይጦም። ኣምባሳደር ዮሃንስን ሚኒስተር ማይክ ኣዩ ደንግን ብዘይካዚ ብዛዕባ መሰልን ግቡኣትን ኤርትራውያን ተቐማጦ ደቡብ ሱዳን ብሓፈሻ፣ ኤርትራውያን ኣውፈርቲ ድማ ብቐንዱ ዘትዮም። ሚኒስተር ጉዳያት ወጻኢ ሪፐብሊክ ደቡብ ሱዳን ሚስተር ማይክ ኣዩ ደንግ ብወገኑ፣ መንግስትን ህዝብን ኤርትራ ንሃገሩ ንዝገብርዎ ኩሉ መዳያዊ ደገፍ ሞጊሱ። ኣምባሳደር ዮሃንስ ተኽለሚካኤል ኣቐዲሙ እውን ምስ ምኽትል ሚኒስተር ጉዳያት ወጻኢ ሚስተር ደንግ ዳው ደንግ ተመሳሳሊ ርክብ ከም ዘካየደ ካብቲ ቦታ ዝበጽሓና ሓበሬታ ኣረዲኡ። ብሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝውነን ኣብ ከተማ ኣስመራ ዝተደኮነ ትካል መነጽር ዓይኒ ተወዳዳሪ ፍርያት ብርትዓዊ ዋጋ የቕርብ ከም ዘሎ ተጠቀምቲ ገሊጾም። ንሳቶም ኣብ ሓበሬታኦም ብክኢላ ሓኪም ዓይኒ ዝተኣዘዘሎም መነጽር ኣብቲ ትካል ብርትዓዊ ዋጋ ከም ዝረኽቡ ብምሕባር፣ ንመላእ ሕብረተሰብ ዘገልግል ትካል ስለ ዝኾነ ኣገዳስነቱ ኣብ ግምት ብምእታው ዝያዳ ክሰፍሕን ክምዕብልን ተላብዮም። ዘመናዊ መሳርሒታት ብምትእትታው ብሉጽ ፍርያት የቕርቡ ከም ዘለዉ ዝጠቐሰ ሓላፊ እቲ ትካል ኣቶ ተስፋይ ገብረየሱስ፣ ኣብ 2009 ዓመተ ምህረት ብውሱን ዓቕሚ ዝጀመረ ንጥፈታቶም ኣብዚ እዋን እዚ ኩሉ ዓይነታት ሌንስን ፍሬምን ከቕርቡ በቒዖም ከም ዘለዉ፣ ኣገልግሎቶም ድማ ኣብ ስንኩላን ጥራይ ከይተሓጽረ ንኹላቶም ብሞያውያን ዝተኣዘዘሎም ዜጋታት ከም ዝኾነ ሓቢሩ። ቴክኒሻን ሙኒር ዓብደልዋሃብ ብግዲኡ፣ እቲ ትካል ስንኩላን ኣብ ቀረብኦም መነጽር ዝረኽብሉ ባይታ ንምጥጣሕ ዝተደኮነ ምዃኑ ብምጥቃስ፣ ኣብ ኣውሮጳ ዝርከባ ጨናፍር ሃገራዊ ማሕበር ሓርበኛታት ስንኩላን ኲናት ብዝገብሮ ቀጻሊ ኣበርክቶን ዝተኣታቶ ዘመናዊ መሳርሒታትን ብቑዕ መነጽር የፍሪ ከም ዘሎ ገሊጹ። እዚ ትካል ኣብ 2009 ምፍራይ ካብ ጅምር ክሳብ ሕጂ ልዕሊ 18,000 መነጽር ኣፍርዩ ብርትዓዊ ዋጋ ከም ዝዓደለ ኸኣ ሰነዳቱ የነጽር። ማእከል ምርምር ስነ ሓሸራ ሕማማት ኣብ ዘስዕቡ ሓሸራት ብሓፈሻ፣ ጣንጡ ድማ ብፍላይ ብዘካየዶ ምርምራዊ ስራሓት፣ ኣብ ምክልኻል ሕማማትን ሳዕቤናቱን ዓበይቲ ስራሓት የሰላስል ኣሎ። ብዛዕባ ኣብ ዞባ ዓንሰባ ዝርከብ ማእከልን ንጥፈታቱን ወኪል ኤሪና ተስፋንኪኤል ገብረየሱስ ብመልክዕ ጸብጻብ ንዘዳለዎ ትሕዝቶ ያሲን ሳልሕ ከቕርቦ እዩ። ኣብ ዞባ ዓንሰባ ንኡስ ዞባ ዒላ በርዕድ ዝርከብ ማእከል ምርምር ስነ ሓሸራ ኣብ ምቁጽጻር ብጣንጡ ዝመሓላለፉ ሕማማት እወታዊ ኣበርክቶ ይገብር ኣሎ። ኣብ ጨንፈር ሚኒስትሪ ጥዕና ክኢላ ስነ ሓሸራ ኣቶ መንሱር ዩኑስ ንኤሪና ኣብ ዝሃቦ ሓበሬታ፣ እቲ ማእከል ኣብ ዝሓለፈ ኣስታት 20 ዓመታት ሕማም ዓሶ ናብ ዝተሓተ ደረጃ ንምውራድ ኣብ ዝተገብረ ሓያል ጻዕሪ ንዝገበሮ ዓቢ ኣስተዋጽኦ ብምጥቃስ፣ ብፍላይ ካብ 2020 ብሓድሽ ተወዲቡ ዘድሊ መሳርሒታትን ዓቕሚ ሰብን ድሕሪ ምዕጣቑ ድማ፣ ካልኦት ብጣንጡ ዝመሓላለፉ ሕማማት ከም ከርፈስን ዌልካምን ኣብ ምቁጽጻር እውን ይነጥፍ ከም ዘሎ ገሊጹ። ኣብዚ እዋንዚ፣ ሕማም ዓሶ ብሃገር ደረጃ ከቢድ ጠንቂ ጥዕና ኣብ ዘይኮነሉ ደረጃ ተበጺሑ ከም ዘሎ፣ ብፍላይ ድማ ኣብ ዞባ ዓንሰባ ኣብ ደረጃ እልየት ከም ዝርከብ ጠቒሱ ድማ፣ ነዚ ብምዕቃብን ናብ ዝሓሸ ኩነታት ንምስጋርን መጽናዕቲ ስነ ሓሸራ ኣገዳስነቱ ዕዙዝ ከም ዝኾነ ኣብሪሁ። ዝሓለፈ ልዕሊ 10 ዓመት መድሃኒት ምስባን ዘየድልዮ ላምስያ ንጥቀም ዘለና። እዚ ምስባን ዘየድልዮ ላምስያ ከዓ ን3 ዓመታት ተባሃለ እዩ። ኣብ ነፍሲ ወከፍ 3 ዓመት ክዕደል ጸኒሑ። ብትኽክል እዚ ላምስያ እዚ ን3 ዓመት ከጽንሕ ይኽእል ድዩ? እቲ መድሃኒቱ ኣይጸንሕን እዩ። ብግቡእ እቲ ናይ ምቕታል ዓቕሙ ማዕረ ክንደይ ኣሎ? እዚ ከይኣረገ 3 ዓመት ክጸንሕ ይኽእል ድዩ? እቲ ንምሕጻብ ናብኡ ዘምጽኦ ሳዕቤን እንታይ እዩ ድማ እዚ በብእዋኑ መጽናዕቲ እንዳተገበረሉ ይኸይድ ማለት እዩ። ስለዚ እቲ ላምስያ ንጥቀመሉ ዘለና እንድሕር ደኣ ከም ጸገማት ሃልይዎ፣ ኣብቲ ዝመጽእ ዘሎ ምዕዳል ላምስያ ዝሓሸ ላምስያ ንኽትገዝእ የኽእለካ፣ ዝሓሸ ላምስያ ንኽተምጽእ ከዓ የኽእለካ ማለት እዩ። ስለዚ ብሓፈሻ ኣብቲ ተጻዋርነት መድሃኒት ናይ ጣጣንጡ፣ እቲ ንጥቀመሉ መድሃኒት ድማ ማዕረ ክንደይ ውጽኢት ነወነቱ ኣብዚ ይጽናዕ ማለት እዩ። ኣብቲ ማእከል ብጣንጡ ዝመሓላለፉ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ብስነ ፍልጠታዊ መንገዲ ንምቁጽጻር ዝሕገዝ፣ ኣብ ባህርያት ጣንጡ መዓስን ብኸመይን ሕማም ተመሓላልፍ፣ ከምኡውን ኣብ መድሃኒት ዘለዋ ተጻዋርነት ዘተኮረ ምርምራት ይካየድ ኣሎ። ቅድሚ ሕጂ ምናልባት ንጥቀመሉ ዘለና ኣብ ውሽጢ ገዛ እየን ዝነኽሳ ዝበሃል ዘረባ ነይሩ። ኣብዚ እዋን እዚ ረኺብና ዘለና ሓድሽ ርኽበት ግን እዘን ጣንጡ እዚአን ኣብ ደገ ከምገባ ረኺብና። ኣብ ፍርቂ ለይቲ እዩ እቲ ዝለዓለ መንከስቲ ዝብል ኣምር እዩ ነይሩ። ንሕና ዝረኸብናዮ ግን ካብ 8 ክሳብ 10 ዘሎ ግዜ እቲ ዝለዓለ መንከስቲ፣ ሕጂ ሰብ ከይደቀሰ እንከሎ ላምስያ ከይኣቱ ከሎ እቲ መንከስቲ ይልዕል ኣሎ ማለት እዩ። ኣብ ምንታይ ይራብሓ? ኣብ በረኻታት፣ ኣብ ዲጋታት፣ ኣብ ጨቕጨቕ ክራብሓ ረኺብናየን። ኣብ መዕቆሪ ማይ ክራኸባ ከማን ረኺብናየን። እዚ ካብቲ ዝረኸብናዮ ብዛዕባ ዓሶ ዝምልከት ንጥፈታት ማለት እዩ። ካልእ ብዛዕባ ዌልካም ተመሓልፍ ጣንጡ፣ እዚ ደንጊ ፌቨር ብባህሊ ብናትና በቲ ሕብረተሰብና ዌልካም እናተባህለ ዝጽዋዕ፣ ነዚ ኸኣ መጽናዕቲ ኣካይድናሉ ኢና። ኣብ ዞባና እንታይ ዓይነት ነቲ ሕማም ተመሓልፍ ጣንጡ እያ ዘላ ኣጽኒዕናያ፣ ናታ ባህሪ እንተ ኣጽኒዕናያ፣ እንታይ እያ ትምገብ ኣጽኒዕናያ፣ ብኸምንታይ ኣገባብ ክንከላኸላ ከም ዝንኽእል ሓደ መደብ ወይ ሓደ ሜላ ስትራተጂ ሓንጺጽና ንዓ ንምክልኻል ከም ፓይሎት ከኣ ከም መበገሲ ኣብ ከረን ጀሚርናዮ። ኣዝዩ ልዑል ዝኾነ ውጽኢት ከኣ ረኺብናሉ ማለት እዩ። እቲ ማእከል ኣብ ዞባታት ደቡብን ጋሽ ባርካን ምስ ዝርከባ ተመሳሰልቲ ማእከላት ቀጻሊ ናይ ምልውዋጥ ተመክሮ መደብ ከም ዘካይድ እውን ክፍለጥ ተኻኢሉ ኣሎ። ኣብቲ ማእከል ዝሰርሑ ሞያውያን ኣብ ዝሃብዎ ሓበሬታ፣ ውጽኢት ስርሖም ጎሊሑ ኣብ ባይታ ይረአ ምህላዉ ከም ዘሐጎሶም ብምጥቃስ፣ ብዝካየድ ዘሎ ኣብ ምርምር፣ መደባት ምክልኻልን ፈወሳን ዘተኮረ ዕቱብ ጻዕሪ፣ ሕማም ዓሶን ካልኦት ብጣንጡ ዝመሓላለፉ ሕማማትን ኣብ ትሕቲ ቁጽጽር ዝኣትውሉ ግዜ ርሑቕ ከም ዘይከውን ገሊጾም። ኣበየናይ ቦታ ጣንጡ ይፋረያ፣ ኣበየናይ ቦታ ኸዓ ኣይፋረያን እንዳተንቀሳቐስና ከዓኒ ዓሶ ንምጥፋእ ንጽዕር ማለት እዩ። ሕጂ ህዝብና ኸዓ እንታይ ክገብር ኣለዎ? መጀመርታ በቲ መንግስቲ መምርሒ ዝህቦ ኣብ ላምስያ ክኣቱ ኣለዎ፣ ብሰዓታቱ ማለት እዩ። ጉድጓድ ዝረኣዮ ከዓኒ ክደፍን ኣለዎ፣ ጣንጡ ክፋረያሉ ዝግበአን ማለት እዩ። ብፍላይ ከዓኒ ከምዚ ናይ ስባር ገልዒ ይኹን ጃሎናት ተጓሕፈ፣ እንስሳ ዝረግጾ ጀቕጀቕታ ዘለዎ ኣብ ከምኡ እየን ዝፋረያ። ነዚ ኸዓ እቲ ህዝቢ ተቢዑ ክስተጋብረሉ ኣለዎ ማለት እዩ፣ ክውስወሰሉ ኣለዎ። ብምሉእ ከዓኒ እቲ ንዕኡ ከፍርያ ዝኽእላ ጠሊ ዘለዎ ቦታታት ከዓ ክድፈን ኣለዎ። ወላ ኣብ ገዛ ከዓኒ ፊስቶኻ ጋህ ከተብል የብልካን። ባስካ ተልዩካ እቲ ባስካ ብግቡእ ክኽደን ኣለዎ። ኩሉ ግዜ እቲ ከባቢ ከዓኒ ክጸሪ ኣለዎ ጽሬት። ማእከል ምርምር ስነ ሓሸራ ዞባ ዓንሰባ ኣብዚ ግዜ እዚ ክኢላታት ስነ ሓሸራን ህዝባዊ ጥዕናን ብዝርከብዎም ሞያውያን ንጥፈታቱ ብግቡእ የሰላስል ኣሎ። ኣብ 2021 ኣብ ንኡስ ዞባ ጊንዳዕ ምምሕዳራት ከባቢ ማይ ሓባር፣ ለዓይተንን ነፋሲትን ብህዝባዊ ወፈራታት ዝተተኽለ 44,000 ፈልስታት 70 ሚእታዊት ጸዲቑ ኣብ ጽቡቕ ኩነታት ከም ዝርከብ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ዳንኤል ብርሃነ ሓቢሩ። እቲ ፈልስታት ኣብቲ ክጸድቀሉ ዝኽእል ወቕቲ እኳ እንተተኽለ፣ ኣብ ምምሕዳር ከባቢ ማይ ሓባር ግና ዛጊት ጠንቁ ብዘይተፈልጠ ምኽንያት ከምቲ ትጽቢት ዝተገብረሉ ውጽኢት ከም ዘየርኣየ ዝጠቐሰ ኣቶ ዳንኤል፣ ክኢላታት ሕርሻ ነቲ ጠንቂ ንምፍላጥ መጽናዕቲ ከካይዱ ምዃኖም ኣብሪሁ። ኣብ ወቕቲ ክራማት ባሕሪ 2021 2022 ኣብ ምምሕዳራት ከባቢ እምባትካላ፣ ደንጎሎ፣ ከባቢታት ደብረ ሓሊብ፣ ምቓዕ ነጋሪት፣ ሓመልማል፣ ጋሕያትን ወሰናስን ጽርግያ ማእከል ከተማ ጊንዳዕን ኣብ ኣስታት 27 ሄክታር ዝተተኽለ 37,000 ፈልስታት እውን ልዕሊ 80 ሚእታዊት ከም ዝጸደቐ ብምጥቃስ፣ ኣብዚ ወቕቲ ሓጋይ ህዝብን ምምሕዳርን ኣብ ምስታይ ይኾነ ምክትታሉ ዕቱብ ስጉምትታት ክወስዱ ኣተሓሳሲቦም። ነበርቲ ናይተን ምምሕዳራት ከባቢ ብወገኖም እቲ ኣግራብ ኣብቲ በጺሕዎ ዘሎ ደረጃ ንኽበጽሕ ኣድላዪ ምክትታል ክገብሩ ምጽንሖም ብምሕባር ከም ዝቕጽልዎ ኣረጋጊጾም። ከም ኣካል መበል 34 ዙርያ ሃገራዊ ኣገልግሎት ኣብ ሳዋ ንሽዱሽተ ኣዋርሕ ግቡእ ፖለቲካውን ወተሃደራውን ስልጠናን ትምህርትን ዝቐሰሙ ተምሃሮ ኣብያተ ትምህርቲ ሞያ ዝሓለፈ ሰንበት ከም እተመረቑ ዝዝከር እዩ። ምስዞም ካብ ዝተፈላለየ ከባቢታት ሃገርና ዝመጹ ተምሃሮ ዝሰልጠኑ ሃገራዊ ግቡኦም ንምፍጻም ካብ ወጻኢ ዝመጹ መንእሰያት ንሳዋ ኣብ ርእሲ እቲ ሃገራዊ ኣበርክቶኣ ብውልቂ እውን ብዙሕ ብልጫታት ከም ዝረኸቡላ ገሊጾም ኣለዉ። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ሳዋ ጎኒ ጎኒ እቲ ንልምዓትን ምክልኻልን ሃገር ዘለዋ ኣበርክቶ፣ ብውልቂ እውን ከም ሰባት ብዙሕ ብልጫታት ከም ዝረኸቡላ፣ ከም ኣካል መበል 34 ዙርያ ሃገራዊ ኣገልግሎት ናይ ሽዱሽተ ኣዋርሕ ግቡእ ወተሃደራውን ፖለቲካውን ስልጠናታት ቀሲሞም፣ ብ13 መጋቢት ምስ ዝተመረቑ ኣባላት ኣብያተ ትምህርቲ ሞያ ሃገራዊ ግቡኦም ዝፈጸሙ ካብ ወጻኢ ዝመጹ መንእሰያት ገሊጾም። ካብ ካናዳ ዝመጸት መንእሰይ ሚልካ ሚካኤል ደበሳይ፣ ሳዋ ምስ ብዙሕነትን ባህልን ህዝቢ ኤርትራ ክትላለ፣ ርእሰ ምርኮሳን ተጻዋርነትን ከተማዕብል፣ ልዕሊ ኩሉ ድማ ነፍሳን መንነታን ክትፈልጥ ከም ዝሓገዘታ ብምጥቃስ፣ መደበር ሃገራውነት፣ ዲሲፕሊን፣ ጽንዓት፣ ፍቕርን ሓልዮትን ኮይና ረኺበያ ኢላ። ሃገራዊ ኣገልግሎት ግቡኣይ ክፈጽም መጽየ። ኣነ ኸኣ ሳዋ ምምጻይ መራ ሕጉስቲ እየ። ኣብዚ ብዙሕ እየ ተማሂረ። ቋንቋ ድዩ፣ ባህሊ ድዩ፣ ከመይ ነፍሰይ ይኽእላ፣ እዚ ቦታሲ ኢንዲፐንደንት ገይርኒ። ዝኾነ ዝመጽእ ዘሎ ኣብ ህይወተይ ክገብራ ይኽእል እየ ብፉል ኮንፊደንስ ከኣ። ኣብዚ መዓት ሓቦ ሞራል ሂብኒ ከኣ ኣብዚ። በቃ ኣብዚ ምምጻይሲ መራ ሕጉስቲ እየ። በቃ ሓይሊ ሂብኒ እዚ ሳዋ። ካብ ትሽዓተ ብሄረታትሲ ኩሉ ኣብ ሓደ ቦታ መጺና። በቃ ከም ሓደ ፍቕሪ ከኣ ብዙሕ እዩ ኣብዚ ፍቕሪ ዘሎ። ኩሎም ኣብዚ ዘለዉ ከም ኣሕዋተይ እዮም ዝርእዮ። ብዙሕ ተማሂረ ከኣ ካብኦም። ኤርትራ ኣብ ሳዋ ስለ እትረኽባ፣ ሃገራዊ ግቡእካ ንምፍጻም ንሳዋ ምውራድ፣ ኣብ ወጻኢ ንዝነብሩ መንእሰያት እውን ኣዝዩ ኣገዳሲ እዩ ዝበለ፣ ካብ ካናዳ ዝመጸ መንእሰይ ሚካኤል ዮሃንስ ጎንጨ ብወገኑ፣ ኣብ ሳዋ ኣብ ዝጸንሓሉ ፍርቂ ዓመት፣ ባህልን ታሪኽን ሃገሩ ክፈልጥ ሰፊሕ ዕድል ከም ዝረኸበ፣ ከምኡውን ሓድሕዳዊ ምትሕግጋዝ፣ ምትሕልላይን ተጻዋርነትን ከም እተማህረ ሓቢሩ። ከንዲ ንሳዋ ምምጸይሲ ሃገራዊ ግቡአይ ክፍጽም እየ መጽየ። ሃገራዊ ግቡእ ኸኣ ንዓና ስለ ኣብ ደገ ንቅመጥ ዘለና ደይምልከተና ማለት ኣይኮነን። ንሕና ልክዕ ከም ኣሕዋትና ኣብዚ ኤርትራ ዘለና ኩሉ ክንፍጽሞ ንደሊ ኢና። ሕጂ ከማን ዝያዳ ንዓና ከማን ንምልከተና። ኣብዚ ዘለዉ ኣሕዋትና ኣብዚኦም ኩሉ ግዜ ዝቅመጡ ዘለዉ ኩሉ ይፈልጥዎ እዮም። ንሕና ግን ባህሊ ክንመሃር ኢና መጺና። ንሕና ንሽዱሽተ ወርሒ ኢና ጥራሕ መጺና። እዚን ሕጂ ሽዱሽተ ወርሒ ኸኣ ቀሊል እየን። ንሃገርካ ኢልካሲ ሽዱሽተ ወርሒ ማራ ዋጋ የብሉን እዩ። ሳዋ መምጸኢሲ ብዙሕ ነገር ከሲበሉ፣ ተማሂረሉ። ከመይ ጌርካ መዓት ሰባት ካብ ሃገር ሙሉእ መጺኻ ብሓደ መንገዲ ከም ትሰምር፣ ከመይ ጌርካ መዓት ባህልታት ካብ ትሽዓተ ብሄራትሲ ትመሃር፣ ቋንቋ ይኹን ሳዕስዒት ይኹን ካልእ ባህልታት ይኹን ከመይ ጌርካ ኩሉ ትመሃሮ፣ ከመይ ጌርካ ኩልኻ በቲ ሓንቲ መንገዲ ትሰምር። ቀንዲ ተማሃርክዎ ነገር ኸኣ ከመይ ጌርካ ተሓጋገዝ እዩ ኣብዚ ቦታ። መዓት ሰባት ኢኹም ዘለኹም፣ ሽዱሽተ ወርሒ ሙሉእ ኸኣ ኣብዚኣ ኣለኻ። ሕጂ ምስ ኣሕዋትካ ተሓጋጊዝካ ጥራሕ ትነብር ትኽእል። እዚኣ እቲኣ ቀንዲ ትምህርቲ። ሓዳር ከይዓንቀጸን ከክልተ ቆልዑ ምስ ስድራ ቤተን ገዲፈን ብድሌተን ንሳዋ ዝወረዳ ተማሃሪት ቤት ትምህርቲ ንግዲ ኣስመራ መንእሰይ መርከብ ተወልደን ተማሃሪት ቤት ትምህርቲ ሕርሻ ቴክኒክን ሓጋዝ መንእሰይ ሃና ኣብርሃምን ብወገነን ከም ዜጋታት ብሳዋ ምሕላፈን ዝስምዐን ሓበን ብምግላጽ ብስድራ ቤተን፣ ሰብኡተን፣ ማእከል ስልጠና ሃገራዊ ኣገልግሎትን ሃማደአን ዝተገብረለን ደገፍን ምትብባዕን ኣመስጊነን። ናይ ትምህርቲ ድልየት ብዙሕ ታሽሙ ስለ ዝነበረኒ፣ እንዳወለድኩ እንዳበልኩ ኣብ ርእሲ ሓዳረይ ትምህርተይ ዛዚመ ኣብዚ ደረጃ እዚ በቂዐ ማለት እዩ። ክልተ ቆልዑት ኣለዋኒ። በቃ ግቡአይ ክፍጽም ስለ ዘለኒ፣ ማለት ግቡአይ ከይፈጸምኩስ ምሻሎ ምልእቲ ኮይነ ኣይስምዓንን ነይሩ። ሳዋ ከዓኒ ብጣዕሚ ድልየት ነይሩኒ እዩ። ሕጂ ብጣዕሚ ሕጉስቲ እየ ኣብዚ ደረጃ እዚ ምብጻሐይ። ፍቕሪ ኣሎ፣ ሓድነት፣ ምክብባር፣ በቃ ብሓፈሻ ሳዋ ንዓይሲ መብረድ እያ። በቃ ኣትሪራትና እያ፣ ስሒላትና እያ ሳዋ። ማእኸል ስልጠና ሳዋ ማሕበር ደቂ ኣንስትዮ ሃማደአ ብልቢ ከመስግነን ይፈቱ። ኣስኒቐን ኣብዚ ደረጃ ዘብጽሓኒ፣ ማእኸል ስልጠና እውን ሞራለይ ሓልዩ ኣብዚ ደረጃ ዘብጽሓኒ ከዓ ብልቢ ከመስግን ይፈቱ። በዓልቲ ሓዳርን ኣደ ክልተ ቆልዑን እየ። ስለዚ ሃገራዊ ግቡአይ ንኽፍጽም ኣዝዩ ድልየት ነይርኒ። እንተኾነ ግን ብናይ ውላድ ኣጋጣሚ መሰናኽል ስለ ዝነበረ ክሳብቶም ቆልዑ ዝዓብዩለይ ንኣስታት 7 ዓመት ጠጠው ኢለ ነይረ ሃገራዊ ግቡአይ ከይገበርኩ ማለት እዩ። ሳዋ ብጣዕሚ ንዓይ መብረድ እያ ማለት ኣብሊሓትኒ፣ ምሂራትኒ፣ ኩሉ ነገር። ሳዋ ንዓይ ጥበብ እያ። ጥበብ ከም ዘጥሪ፣ ዓቕመይ ከም ዝፈልጥ፣ ሞራልን ኒሕን ገይረ ድማ ከም ዝጓዓዝ ሓጊዛትኒ። ከም ጓል ኣንስተይቲ መጠን ክሪኦ እንከለኹ ናብዚ ብምምፀይ ኣዝየ ሕጉስቲ እየ። ምኽንያቱ ብዙሕ ነገር ምሂራትኒ፣ ብዓቕመይ ክነብር ከም ዝኽእል፣ ኣነ ዓቕሚ ከም ዘለኒ ኣረጋጊፀ ማለት እዩ። ስለዚ ሳዋ ብምፀይ በዚ ኣጋጣሚ እዚ ኣዝየ ሕጉስትን ዕግብትን እየ። ብምፍፃመይ ድማ ኣዝየ ዕግብቲ እየ። ከመስግኖ ዝደሊ ካብ ስድራይ ኣትሒዝካ እንድዩ፣ መጀመርያ ንበዓል ቤተይ፣ ከምኡውን እቲኦም ኣባላት ስድራ ቤት ዝሕዝለይ ዘለዉ ቆልዑ፣ ፈተውተይ፣ ኩሉ ነገር ናብዚ ንኽመፅእ ሞራልን ሓቦን ዝሃቡኒ። ኣብዚ እውን ነዞም ኣብዚ ዘለዉ ሓለፍትናን ሳዋ ማእከል ስልጠናን ኩሉ ነገር ሓቦ ጌርና፣ ሞራል ጌርና ክንውድኦ ከም ዘለና እውን ኣዝዮም ሓጊዞምና፣ ሞራል ሂቦምና እዮም። ደቂ መስርዐይ፣ ደቂ ጋንታይ፣ ኮታስ ኩሉ ነገር ቶታል ኣብ ዘሎ ሰብ ብጣዕሚ እየ ዘመስግኖ። ኣብቲ ስነ ስርዓት መመረቕታ ዝተሳተፈት ካብ ካናዳ ዝመጸት ወይዘሮ ህድኣት ወልደየሱስ ድማ ብዝተዓዘበቶ ኩሉ ሕጉስቲ ምዃና ብምጥቃስ፣ ኣብ ወጻኢ ዝቕመጣ ኤርትራውያን ስድራ ቤታት ደቀን ባህሎም፣ ታሪኾምን መንነቶምን ንኽፈልጡን ንኽወርሱን ኣብ መደባት ሃገራዊ ኣገልግሎት ንኽሳተፉ ከተባብዓ ተላብያ። ክልቲኦም እዞም ዕምባባ ትርእይዎም ዘለኹም ካብ ካናዳ እዮም መጺኦም ሃገራዊ ኣገልግሎት ግቡኦም ክፍጽሙ። ብጣዕሚ ዘሐጉስ ደስ ዝብል እዩ። ሳዋ ንመጀመርያ ግዜ እየ ዝመጽእ ዘለኹ። ብሕጂ ግን ዓመት ዓመት ክመጽእ ኣብዚ ዘሎ ፍርያት፣ ኣብዚ ዘሎ ሓድነት፣ ኣብዚ ዘሎ ፍቕሪ ናይ ብሓቂ ኩሉ ኤርትራዊ ክፈልጦ ዝግብኦ፣ ኩሉ ኤርትራዊ ክርእዮ ዝግብኦ። ኣነ ዝላወባ እዞም ኣብ ደገ ዘለና ደቅና ግብኦም ክገብሩ ሳዋ ክንሰዶም ይላወቦ። ነዞም ኣብዚ ዘለዉ ነዞም ደቅና ደኣልዩልና፣ ዘምህሩልና፣ ዝጓዩልና ዘለዉ ኸዓ ክብሪ ምስጋና ንኦም ይኹን። ኣብ ናቕፋ፣ ሓጋዝ፣ ደቀምሓረ፣ ማይ ሓባርን ኣስመራን ተደኲነን ካብ ዝርከባ ሸውዓተ ኣብያተ ትምህርቲ ሞያ ብደረጃ ሰርቲፊኬት ዝተመረቑ ተምሃሮ፣ ን6 ኣዋርሕ ግቡእ ወተሃደራውን ፖለቲካውን ስልጠናታት ድሕሪ ምቕሳም፣ ብ13 መጋቢት ከም እተመረቑ ዝዝከር እዩ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ ነበርቲ ከተማ ዓሰብ ንዝኾና ጽጉማት ደቂ ኣንስትዮ ኣብ ስራሕ ተዋፊረን መነባብሮን ከመሓይሻሉ ዝሕግዘን ናይ ናውቲ ደገፍ ገይሩ። ብ11 መጋቢት ኣብ ዝተኻየደ ስነ ስርዓት ምርኻብ ሓላፍቲ ጨንፈር ኣቶ ዮሴፍ ፍሳይ ኣብ ዘስምዖ ቃል፣ እቲ መደብ መቐጸልታ ናይቲ ጽጉማት ወገናት መነባብሮኦም ንምምሕያሽ ክግበር ዝጸንሐ ዓይነታውን ገንዘባውን ሓገዝ ምዃኑ ብምጥቃስ፣ ን3 ዋርሕ ብስነ ጽባቐ ጸጉሪ ርእሲ ዝሰልጠና ኣለይቲ ስድራ ብዝሰልጠኖ ዕድል ስራሕ ንኽፈጥራ ናውቲ ስነ ጽባቐ ጸጉሪ ርእሲ ከም እተዋህበን ገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ኣቶ ሕመድ ዓሊ ብወገኑ፣ ኣብ ዝሓለፈ ዓመታት ስድራ ቤታዊ ሓላፍነትን ጾርን ዘለወን ደቂ ኣንስትዮ ዕለታዊ ህይወተን ብግቡእ ክመርሓ ፍሉይ ኣተኩሮ ክወሃብ ምጽንሑ ብምጥቃስ፣ ሰልጠንቲ ደቂ ኣንስትዮ ንዝረኽብኦ ዕድል ብግቡእ ክጥቀማሉ ኣዘኻኺሩ። ሓላፊት ሃማደኤ ኣብቲ ዞባ ወይዘሮ ሰዓድያ ኢብራሂምን ሓላፊ ሃማመተኤ ኣቶ ዑስማን ዓብደልቃድርን ብወገኖም፣ ሞያውያን ቁጠባውን ዓቕሚ ደቂ ኣንስትዮ ንምምዕባልን ንምሕያልን ብዝለዓለ ክቕጽል ምዃኑ ሓቢሮም። ኣብ መጻኢ ብስፌት ክዳን ዝሰልጠና ጽጉማት ደቂ ኣንስትዮ ተመሳሳሊ ደገፍ ክግበር ምዃኑ እውን ኣብቲ ኣጋጣሚ ተገሊጹ። ኣብ ንኡስ ዞባ ሻምብቆ መስርሕ ምምሃርን ምስትምሃርን ብሓፈሻ ብቕዓት ተምሃሮ ድማ ብፍላይ ንምድንፋዕ ዝካየድ ጻዕሪ ክሕይል ንጥፈታት ትምህርቲ ንምግምጋም ኣብ ዝተኻየደ ኣኼባ መዘኻኸሪ ቀሪቡ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሓሪ ተሾመ ኣብ ዘቕረቦ ጸብጻብ፣ ትሑት ተገዳስነት ተምሃሮ፣ ድኹም ምክትታል ወለድን ዋሕዲ መምህራንን ጎሊሖም ካብ ዝረኣዩ ጸገማት ምዃኖም ጠቒሱ፣ ጎኒ ጎኒ እቲ ምስ ህዝብን ኣካላት መንግስትን ብምውሃድ ንዋታዊ ሕጽረት ኣብያተ ትምህርቲ ንምቅላል ዝግበር ዘሎ ጻዕሪ፣ እቲ ተለልዩ ዘሎ ጸገማት ንምቅላሉ ኣቓልቦ ክግበር ኣዘኻኺሮም። ርእሰ መምህራን ብወገኖም ምምሕያሽ ብቕዓት ተምሃሮን ምቅላል ሽግራት ኣብያተ ትምህርትን ንዝተወሰኑ ኣካላት ጥራይ ዝግደፍ ዕማም ስለ ዘይኮነ፣ መላእ ሕብረተሰብን ኣካላት መንግስትን ብውህደት ክሰርሑ ብምዝኽኻር፣ ኣብ ግዝያዊ ዳሳት ኣገልግሎት ዝህባ ዘለዋ ኣብያተ ትምህርቲ ልዑል ቆላሕታ ክወሃበን ኣዘኻኺሮም። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ድማ፣ ንተራ ሕብረተሰብ ኣብ ምቅላል ሽግራት ኣብያተ ትምህርቲ ድሕሪ ምምጓስ፣ መምህራን ዝተሰከምዎ ሓላፍነት ረዚን ምዃኑ ተገንዚቦም፣ ብተወፋይነት ከገልግሉ ብምዝኽኻር፣ ዘሎ ጸገማት ንምቅላል ኣድላዪ ምትሕብባር ከም ዝግበር ኣረጋጊጹ። ኤርትራ ኣብ ሳልሳይ ሰሙን ናይዚ ወርሒ መጋቢት ግብጺ ኣብ እተአንግዶ ሻምናይ፣ ይቕረታ፣ ሻምፒዮን ቅድድም ብሽክለታ ኣፍሪቃ ክትሳተፍ እያ። ሃገራዊ ፈደሬሽን ቅድድም ብሽክለታ ብዛዕባ እዚ ሎሚ ንማዕከናት ዜና ጋዜጣዊ መግለጺ ሂቡ ኣሎ። ነቲ ጋዜጣዊ መግለጺ ዝተኸታተለ ጋዜጠኛ ኣስፋልደት መብራህቱ ዘዳለዎ ጸብጻብ ቀጺሉ ይስዕብ። ሃገራዊት ጋንታ ቅድድም ብሽክለታ ኤርትራ ካብ 22 ክሳብ 27 መጋቢት ግብጺ ኣብ እተእንግዶ ሻምፒዮን ቅድድም ብሽክለታ ኣፍሪቃ ክትሳተፍ እያ። ሓላፊ ህዝባዊ ርክባት ሃገራዊ ፈደሬሽን ቅድድም ብሽክለታ ኣቶ ገብረትንሳኤ ዳምር፣ ኤርትራ ኣብዚ ናይ ሎሚ ዓመት ውድድር ብክልቲኡ ጾታ ኣብ ናይ ልዕሊ ዕድመ ትሕቲ 23 ዓመትን ጁንየርን ከም እትሳተፍ ሎሚ ኣብ ዝሃቦ ጋዜጣዊ መግለጺ ኣፍሊጡ። ሃገራዊት ጋንታ ቅድድም ብሽክለታ ኤርትራ ካብ መጀመርያ ናይዚ ወርሒ መጋቢት ኣትሒዛ ብሓባር ተጠርኒፋ ነዚ ውድድር ዝበቅዕ ልምምድ ኣብ ምክያድ ከም እትርከብ እውን ገሊጹ። ኣብ ናይ ትሕቲ 23 ዓመትን ልዕሊ ዕድመን ሸሞንተ ተቐዳደምቲ ዝኣሊ ዘሎ ኣሰልጣኒ ሳምሶም ሰለሙን ብወገኑ፣ ኣብዚ ናይ ኣስታት ክልተ ቅነ ልምምድ ንቕርጺ መሬት ናይቲ መወዳደሪ ቦታ ኣብ ግምት ዘእተወ ምድላዋት የካይዱ ከም ዘለዉ ብምሕባር፣ ኣብ ውሽጢ ሃገር ኣብ ዝካየድ ውድድራት ዝሳተፉ ተቐዳደምቲ ዝያዳ ዕድል ከም ዝረኸቡ ኣረዲኡ። ኣሰልጣኒ ሃገራዊት ጋንታ ደቂ ኣንስትዮ ኤርትራ ኣቶ ዮናስ ዘካርያስ ድማ፣ ዋላ እኳ ተቐዳደምቱ ናይ ኣህጉራዊ ውድድር ተመክሮ ዘይብለን እንተኾና፣ እቲ ዝተለምደ ዓወት ንምምዝጋብ ግን ሓያል ጻዕሪ የካይዳ ከም ዘለዋ ኣፍሊጡ። ብዘይካዚ፣ ንናይ ጁንየር ተቐዳደምቲ ዘሰልጥን ዘሎ ኣቶ ዮሴፍ ተኽላይ፣ ኤርትራ ኣብዚ ምድብ መዳልያ ክትዓትር ዘሎ ተኽእሎ ልዑል ምዃኑ ገሊጹ። ሃገራዊት ጋንታ ኤርትራ ኣብዚ ናይ ሎሚ ዓመት ኣብ ሻርማ ሸኽ ግብጺ ዝካየድ ውድድር፣ ኣብ ናይ ጋንታ ናይ ግዜ ውድድር፣ ናይ ውልቂ ናይ ግዜ ውድድር፣ ናይ ሓባር ምቅብባል ወይ ሚክስድ ሪለይ፣ ከምኡውን ናይ ጽርግያ ውድድር እያ ክትሳተፍ። ኣብ ዝሓለፈ ዓመታት ኣብ ውድድር ሻምፒዮን ኣፍሪቃ ዓበይቲ ዓወታት ከተመዝግብ ዝጸንሐት ሃገራዊት ጋንታ ቅድድም ብሽክለታ ኤርትራ፣ 30 ኣባላት ሒዛ ዝመጽእ 20 መጋቢት እያ ናብ ግብጺ ከተምርሕ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ እዩ። ምክትታልኩም ክትከታተሉ ኸኣ ብኽብሮት ንዕድመኩም። ኣሜሪካ ውሽጣዊ ጉዳያት ቻይና ትገብሮ ምትእትታው ከተቋርጽ መንግስቲ ቻይና ደጊሙ ጸዊዑ። መንግስቲ ቻይና ነቲ ጻውዒት ዘቕረበ ላዕለዎት ሰብ መዚ ክልቲኣተን ሃገራት ትማሊ 14 መጋቢት ኣብ ኢጣልያዊት ከተማ ሮማ፣ መንግስቲ ኣሜሪካ ኣብ ልዕሊ ኢራንን ሰሜን ኮርያን ዝርከበአን ሃገራት ዝወስዶ እገዳ መፍትሒ ክኸውን ከም ዘይክእል እያ ክትሕብር ጸኒሓ። ኣብ ምዕቃብ ስነ ህይወታዊ ብዙሕነት ዘተኮረ ኣህጉራዊ ዋዕላ ኣብ ከተማ ጄኔቫ ስዊዘርላንድ ተኸፊቱ። ኣብዚ ትማሊ 14 መጋቢት ዝተኸፍተን ክሳብ 29 መጋቢት ዝቕጽልን ዋዕላ፣ ካብ ሓያሎ ሃገራት ዝመጹ ሰብ መዝን ክኢላታት ኣከባብን ይሳተፉ ኣለዉ። ኣብዚ ዋዕላ ብሰንኪ ክሊማዊ ምምዝባልን ንጥፈታት ደቂ ሰብን እናንቆልቆለ ንዝመጽእ ዘሎ ስነ ህይወታዊ ብዙሕነት ንምዕቃብ ኣብ ስምምዕ ክብጻሕ ትጽቢት ይግበር። ኣብ ዝመጽእ 10 ዓመታት ሚልዮናት ዓሌታት ህይወታውያን ክጸንቱ ከም ዝኽእሉ እዮም ክኢላታት ኣከባቢ ከጠንቅቑ ጸኒሖም ዘለዉ። ከም ኣካል ምዕቃብ ኣከባቢ ኣብ ፈለማ ሰሙን ናይዚ ሒዝናዮ ዘለና ወርሒ ኣብ ከተማ ናይሮቢ ኬንያ ኣብ ዝተኻየደ ኣህጉራዊ ዋዕላ ኣከባቢ ውድብ ሕቡራት ሃገራት ፕላስቲካዊ ጓሓፍ ንምቁጽጻር ኣብ ዘኽእል ስምምዕ ከም ዝተበጽሐ ዝዝከር እዩ። ኣብቲ ኣጋጣሚ ፕላስቲካዊ ጓሓፍ ንምኽልካል ዘኽእል ቀያዲ ሕጊ ኣብ 2024 ዓመተ ምህረት ንምጽዳቕ ስምምዕ ከም እተኸተመ እውን ኣይርሳዕን። ይኹን እምበር ክሊማዊ ምምዝባል ንምግታእ ዝተኸተመ ስምምዕ ንምትግባር ዝውሰድ ዕቱብ ስጉምቲ ብዘይምህላዉ ኣብ ልዕሊ ኣከባቢ ዝወርድ ሃስያ በብዓመቱ እናወሰኸ ይመጽእ ከም ዘሎ እዩ ዝጥቀስ። ክሊማዊ ምምዝባልን ግጉይ ንጥፈታት ደቂ ሰብ ኣብ ኣከባብን ቀንዲ ጠንቂ ምንቁልቋል ሕርሻዊ እቶት፣ ብከላ፣ ከምኡውን ሓደጋታት ዕልቕልቕን ባርዕን ምዃኖም ጸብጸባት የረድኡ። እምበኣርከስ ክቡራትን ክቡራንን፣ ንሎሚ ምሸት ዝተዳለወ ዜናታት ኣብዚ ተፈጺሙ ኣሎ። ደሓን ሕደሩ። ሰላም።